በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚኣብሔር፣ ነዚ ቅድስቲ ቤተ ክርስቲያን ትህቦ ኣገልግሎት ኣብ ኩሉ ኩርናዓት ዓለም ኮንኩም ብኣንቃዕድዎን ብጥብኣትን ግዜኹምን ስራሕኹምን ዕረፍትኹምን ኣወሃሂድኩም ትከታተልዎ ዘለኹም፣ እቲ ክሳብ ሰዓት እዚ ብደሓነ ሰላም ዓቂቡ፣ ኣበሳና፣ በደልና፣ ዕሽነትና ኩሉ ብዓይኒ ምሕረት ጠሚቱ፣ ኣብዚ ቅዱስ ኣገልግሎት ክንሳተፍ ንዝረዳኣና ልዑለ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ከምቲ ሱባኤ ናይ ቅድስቲ ቤተ ክርስቲያን ሎሚ ሰኑይ ጾመ ነነዌ እንዝክረሉን ብበዓል ጾመ ነነዌ ምኽንያት ከኣ ነብስናን ኩነታትናን እንርእየሉ ካብቶም ሸውዓተ ኣጽዋማት ናይ ቅድስቲ ቤተ ክርስቲያን ሓደ ዝኾነ ጾመ ነነዌ ሰኑይ ኢና ዘለና። ከምቲ ቅድስቲ ቤተ ክርስቲያን ሰሪዓቶ ዘላ ኸኣ ኣብ ምዕራፍ 1 ብሕብረት ከነስተንትን ኢና። እቲ ዝምህር መንፈስ ቅዱስ፣ እቲ ዝመርሕ መንፈስ ቅዱስ፣ እቲ ዝረትዕ መንፈስ ቅዱስ እዩ እሞ፣ መንፈስ ቅዱስ ንልብና ክምህር፣ መንፈስ ቅዱስ ንልብና ክረትዕ፣ ነዚ ጾም እዚ ከምቲ እግዚኣብሔር ዝፈቐዶ፣ ከምቲ ቤተ ክርስቲያን እውን ዝሰርዐቶ ከነሕልፎ ናይ እግዚኣብሔር ቅዱስ ፍቓድ ይኹነልና። ንሎሚ ንኣስተንትኖ ካብ ምዕራፍ 1፣ ንዮናስ ወሲዶም ናብ ባሕሪ ደርበይዎ፣ እቲ ባሕሪ ኸኣ ካብ ምንዋጽ ሃድአ ብዝብል ኣርእስቲ ኢና ብሕብረት ከነስተንትን። ኣብ ምዕራፍ 1 ካብ ዮናስ እንታይ ንመሃር? ካብቶም ሰብ መርከብ እንታይ ንመሃር? ካብቲ ሓለቓ ናይታ መርከብ እንታይ ንመሃር? ካብ ተፈጥሮ፣ ካብ ነፋሳትን ማዕበላትን እንታይ ንመሃር? ዝብል ኣርእስቲ ኢና ክንርኢ። መንፈስ ቅዱስ ንልብና ይርታዕ። ኣብ ሮሜ ምዕራፍ 15 ቁጽሪ 4፣ ወኩሎ ዘተጽህፈ ለተግሣጸ ዚአነ ተጽህፈ፣ ከመ በተወክሎ መጻሕፍት ወበትዕግሥት ንርከብ ተስፋነ። ብትዕግስትን ብምጽንናዕ ጽሑፋትን ተስፋ ምእንቲ ክንረክብ፣ እቲ ቀደም ዝተጻሕፈ ኩሉ ንትምህርትና እዩ ዝተጻሕፈ። ነቶም ኣብ ዳሕራይ ዘመን ዘርከብና እውን ንትምህርትና እዩ ዝተጻሕፈ። ህዝበ እግዚኣብሔር፣ ሎሚ መበገሲና ካብ ትንቢት ዮናስ ይኹን እምበር፣ ሎሚ ኣርእስትና ዮናስ ኣይኮነን። ከምቲ ኣቐዲመ ዝበልክዎ፣ ካብ ነቢ ዮናስ እንታይ ንመሃር? ቅድስቲ ቤተ ክርስቲያን ታሪኽ ቅዱሳን ከተምጽእ ከላ፣ ነቲ ዝተፈጸመ ፍጻሜ ንምውቃስ ዘይኮነስ፣ ምስኡ ኣነጻጺርና፣ ድኹማት ምዃንኩም ክትፈልጡ፣ ውድቀት ሓያላት ዘክሩ፣ ኣብ ውድቀትኩም ተስፋ ከይትቖርጹ ኸኣ፣ ትንሳኤ ረሲኣን ብንስሓ ዘክሩ ይብሉ ኣቦታት ቅድስቲ ቤተ ክርስቲያን። ታሪኽ ታሪኽ ስለ ዝኾነ፣ ታሪኽ መጽሓፍ ቅዱስ፣ ታሪኽ ኣምላኽን ህዝቡን ከኣ ሓቀኛ ታሪኽ ስለ ዝኾነ፣ ሓደ ዓብዪ ናይ ኣምላኽ ሰብ ኣብታ መርከብ ምስ ኣተወ፣ እቲ ባሕሪ ሃድአ፣ እታ መርከብ ተባረኸት፣ እቶም ኣብቲ መርከብ ዝነበሩ ተባረኹ፣ ሰላም ረኸቡ፣ ህድኣት ረኸቡ እንተ ዝበሃል ሰናይ ምኾነ እዩ። ግን እቲ ኮይኑ ዘሎ፣ ከምቲ ኮይንዎ እዩ ዘሎ ኮይኑ፣ ከምቲ ዘለዎ ኢና ንቕበሎ፣ ሓቀኛ ታሪኽ ስለ ዝኾነ። ዮናስ፣ እቲ ናይ ኣምላኽ ሰብ ኣብታ መርከብ ምስ ኣተወ፣ እታ መርከብ ተናወጸት። እቲ ባሕሪ ተናወጸ። ዮናስ እቲ ናይ ኣምላኽ ሰብ፣ እቲ ናይ ኣምላኽ ነቢ ናብታ ባሕሪ ምስ ኣተወ፣ መራሕ መርከብን ኣብቲ መርከብ ዝነበሩ ሰባትን ተናወጹ። ዮናስ ናይ ኣምላኽ ሰብ ናብታ መርከብ ምስ ኣተወ፣ እቶም መርከበኛታት ንኹሉ ነቲ ዝነበሮም ናብ ባሕሪ ጓሓፍዎ፣ ከሰሩ እዩ። እግዚኣብሔር ዘስተውዕል ኣእምሮ ይሃበና። ዮናስ እቲ ናይ ኣምላኽ ሰብ ናብታ መርከብ ምስ ኣተወ፣ እታ መርከብ ህድኣት ረኸበት እንደ ዝበሃል መን ምሃበ? ዝኸበርኩም ህዝበ እግዚኣብሔር፣ ሰላም ናይ ውሽጥና እቲ እግዚኣብሔር ዝሃበና ሰላም እዩ። ሰላም ናይ ሓዳርና፣ ሰላም ናይ ደቅና፣ ሰላም ናይ ገዛና እቲ እግዚኣብሔር ዝሃበና ሰላም እዩ። ሰላም ናይ ቤተ ክርስቲያንና እቲ እግዚኣብሔር ዝሃበና ናይ ውሽጢ ሰላም እዩ። ሰላም ናይ ሃገርናን ናይ ዓለምናን እቲ እግዚኣብሔር ዝሃበና ውሽጣዊ ሰላም እዩ። ከም ኣገልገልቲ ኣምላኽ፣ ከምኡውን ከም ክርስትያን፣ ከም ሰዓብቲ ክርስቶስ፣ ናይ ውሽጥና ሰላም፣ ናይ ሓዳርናን ናይ ደቅናን ሰላም፣ ናይ ከባቢናን ናይ ሕብረተሰብናን ሰላም፣ ናይ ቤተ ክርስቲያንና ሰላም፣ ናይ ሃገርናን ናይ ዓለምን ሰላም ክንከውን ንሰላም ኢና ተቐቢእና። ከመይ ቃል ኣምላኽ ገበርቲ ሰላም ውሉድ ኣምላኽ ክበሃሉ እዮም እሞ ብፁዓን እዮም። ነዚ ጸጋ እዚ እንተዘይዓቂብናዮ፣ ነዚ ጸጋ እዚ እንተዘይተረዲእናዮ ግን፣ ጠንቂ ናይ ውሽጥና ህውከት ባዕልህና ኢና ክንከውን። ጠንቂ ምንዋጽን ህውከትን ናይ ሓዳርናን ናይ ደቅናን ናይ ገዝናን ባዕልህና ኢና ክንከውን። ጠንቂ ምንዋጽን ዕግርግርን ህውከትን ምፍልላይን ናይ ቤተ ክርስቲያንና ንሕና ኢና ክንከውን። ጠንቂ ዕግርግርን ህውከትን ምንዋጽን ናይ ሃገርና ንሕና ኢና ክንከውን። ጠንቂ ዕግርግርን ምንዋጽን ናይ ዓለምና ንሕና ኢና ክንከውን እዩ። እግዚኣብሔር ዘስተውዕሎ ኣእምሮ ይሃበና። እግዚኣብሔር ንውሽጥና ህድኣትን ሰላምን ክንከውን እምበር ንህውከት ኣይቀብኣናን። ንውሽጥና ንሰላም ክንከውን፣ ንሓዳርናን ንደቅናን ንሰላም ክንከውን፣ ንቤተሰብናን ንሕብረትናን ንሰላም ክንከውን፣ ንቤተ ክርስቲያንና ንሰላም ክንከውን፣ ንሃገርናን ንዓለምናን ንሰላም ክንከውን ኢና ተቐቢእና። ከምኡ እንተዘይኮይኑ ኸዓ፣ ከምቲ ታሪኽ ናይ ዮናስ፣ ኣብ ንኸዶ ኩሉ ንዕግርግርን ንነውጽን ንህውከትን ክንከውን ኢና። እግዚኣብሔር ይቕረ ይበለልና። ስለዚ እግዚኣብሔር ንሰላም ኢና ተጸዊዕና እሞ፣ ሎሚ በዓል ጾመ ነነዌ ቀዳማይ መዓልቲ ሶኒ ከነብዕል ከለና፣ ኣብ ምዕራፍ 1 እናስተንተና ካብ ዮናስ እንታይ ንመሃር? ካብቲ መራሕ መርከብ እንታይ ንመሃር? ካብቶም ኣብ መርከብ ዝነበሩ ሰባት እንታይ ንመሃር? ካብ ተፈጥሮ እግዚኣብሔር፣ ካብ ማዕበላትን ባሕርታትን ህቦብላን እንታይ ንመሃር ኢና ክንርኢ። እግዚኣብሔር ንረብና ይርታዕ እዩ። ከምቲ ኩሉ ግዜ ኣብዚ ርእስቲ ዝወሃበና፣ እዚ ኣገልግሎት እዚ ናይ ስብከት ኣገልግሎት ወይ ናይ ትምህርቲ ኣገልግሎት ኣይኮነን። እዚ ኣገልግሎት እዚ ንገዛእ ርእስና ኣብ ቃል ኣምላኽ ከም መነጸር የእቲና ከመይ ገርና ንሪኣ፣ ንቃል ኣምላኽ ኣብ ውሽጥና እቲና ዘለናዮ ኩነታት ሕጂ ኣነ ንውሽጠይ ንሰላም ድየ ንህውከት? ኣብ ውሽጠይ ሰላም ድዩ ዘሎ ህውከት? ከምቲ ብያዕቆብ ምዕራፍ 4፣ እቲ ውሽጥኹም ዘሎ ህውከት ዕግርግር ካብ ውሽጥኹም እዩ ዝወፅእ ኢልዎ ዘሎ። ገዛይን ሓዳረይን ደቀይን ካብ ዕግርግርን ካብ ነውፅን ደሓን ዶ ኣለዉ? ኣብ ነውፂ እንተልዮም ከቲ ነውፂ ኣነ ድየ ወይ ካልእ? ሎሚ ኣብ ቤተ ክርስቲያን ነውፅን ዕግርግርን ህውከትን እንተልዩ፣ እቲ ህውከት ካባይ ድዩ ካብ ካልኦት? ሎሚ ኣብ ሃገርን ኣብ ዓለምን ነውጺ እንተልዩ፣ እቲ ነውጺ ካባይ ድዩ ካብ ካልኦት ኢልና ነብስና ክንርኢ እግዚኣብሄር ይደግፈና። ዝኸበርኩም ህዝበ እግዚኣብሄር፣ ንዓይ ንህዝቡ ዝኸውን ህያው ቃሉ ኣብ ኣንደበተይ ከንብር፣ ንኹላህና ኸኣ ዝሰምዓ ናይ ኣእዛን መንፈስ ዝዓቁር ጥጡሕ ልቢ ክህበና ናይ እግዚኣብሄር ቅዱስ ፍቓድ ይኹነልና። ነቲ ኣብ ጥጡሕ ልቢ ዝዓቖርናዮ ቃል ኣምላኽ ከኣ ከነውርየሉን ክንምድረሉን ጥራይ ዘይኮነ፣ ብህይወት ክንነብረሉ። ክብሪ ንዝኽሪ ስሙ ይኹን። ከምቲ ጎይታናን መድሓኒናን የሱስ ክርስቶስ፣ "እዘን ኣነ ዝነግረኩም ዘለኹ ቃላት መንፈስን ህይወትን እየን" ዝበሎ፣ እቲ ቃል ንኣገልግሎት፣ ንስነ ስራሕ፣ ንስለ ወልፊ ዘይኮነ፣ እቲ ንሰምዖ፣ እቲ ንሰብኮ፣ እቲ ንስበኾ፣ እቲ ነንብቦ ህያው ቃል ንመንፈስን ንህይወትን ክኾነና፣ ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ህዝበ እግዚኣብሔር፣ ከምቲ ዓምን ቅድሚ ዓምን ዘብዓልናዮ ጾመ ነነዌ ዘይኮነስ፣ ሎሚ ከምቲ እግዚኣብሔር ዝደልዮ ገርና ከነብዕሎ ቅዱስ ፍቓድ ይኹነልና። ምዕራፍ 1 ጥቕሲ ብጥቕሲ እናረኣናዮ ክንከይድ ኢና። ህድእ ኢልና ክንከታተሎ እግዚኣብሔር መንፈስ ህድኣት ክበና፣ ካብቲ ናይ ካልእ መዓልቲ ቅሩብ ደቓይቕ ክውስኽ ይኽእል እዩ። ነዚ ተረዲእኹም ከኣ ብህድኣት ክንከታተሎ ናይ እግዚኣብሔር ቅዱስ ፍቓድ ይኹነልና። ትንቢት ዮናስ ምዕራፍ 1 ቁጽሪ 1ን 2ን። ንዮናስ ወዲ ኣሚታይ፣ ተንስእ እሞ ናብ ነነዌ፣ ናብታ ዓባይ ከተማ ኺድ፣ እከዮም ኣብ ቅድመይ ደይቡ እዩ እሞ፣ ኣንጻራ ኣውጅ ዝብል ቃል እግዚኣብሔር መጾ እዩ። እግዚኣብሔር ክልእኸና ከሎ፣ ናበይን ብኸመይን ንምንታይ ዕላማ ከም እንኸይድ ብንጹር እዩ ዝልእኸልና እዩ። ንነቢ ኤርምያስ፣ "ናብታ ኣነ ዝበልኩኻ ቦታ ኪድ፣ እታ ኣነ ዝበልኩኻ ቃል ከኣ ተዛረብ፣ ቆልዓ እየ ኣይትበል። ክትተክልን ክትምንቁስን ክትሃንጽን ከተፍርስን ስልጣን ሂበካ ኣለኹ" እዩ። ስለዚ እግዚኣብሔር ንዮናስ ነቲ ኣገልጋሊኡ ናብ ነነዌ ልኢኽዎ እዩ። ሎሚ ኣነን ንስኹምን ናበይ ንለኣኽ ንህሉ? ናብ ካልእ እኳ እንተዘይበልና፣ ናብ ህይወትናን ናብ ሓዳርናን ናብ ደቅናን ናብ ቤተ ክርስቲያንናን ናብ ሃገርናን ክልእኸና ግን ግድን እዩ። ቁጽሪ 2፣ ዮናስ እቲ ናይ ኣምላኽ ሰብ ናብቲ እግዚኣብሔር ዝበሎ ቦታ ከይዱ ፍቓድ እግዚኣብሔር ፈጺሙ እንተ ዝበሃል መን ምሃበ? ቁጽሪ 3፣ ዮናስ ግና ካብ ገጽ እግዚኣብሔር ናብ ተርሴስ ክሃድም ኢሉ ተበገሰ፣ ናብ ያፋ ኸኣ ወረደ፣ ናብ ተርሴስ እትሓልፍ መርከብ ድማ ረኸበ። ካብ ገጽ እግዚኣብሔር ርሒቑ ምሳታቶም ናብ ተርሴስ ክኸይድ ከኣ ዋጋ ከፊሉ ናብ መርከብ ኣተወ። እግዚኣብሔር ዝብል ዘሎ ናብ ነነዌ፣ ዮናስ ዝኸይድ ዘሎ ናብ ተርሴስ እዩ። ህዝበ እግዚኣብሔር፣ ሎሚ እግዚኣብሔር ናበይ ክንከይድ እዩ ዝደሊ? ንሕናኸ ናበይ ንኸይድ ኣለና? ሎሚ እግዚኣብሔር ናብ ህይወትና ክንመጽእ እዩ ዝደሊ። ናብ ህይወትና፣ ናብ ውሽጥና ክንከይድ እዩ ዝደሊ። ሎሚ ንሕና ግን ናብ ነነዌ ዘይኮነስ ናብ ተርሴስ፣ ናብቲ እግዚኣብሔር ዝበለና ዘይኮነስ ናብቲ ንሕና ዝደለናዮ ኢና ንኸይድ ዘለና። እግዚኣብሔር ምስትውዓል ይሃበና። ንሱ ስለ ዝኾነ እዩ ኸኣ ኣብ ዝኸድናዮ፣ ኣብ ዝኣተናዮ ሰላምን ህድኣትን ዕረፍቲ ክንረክብ ዘይከኣልና። ብኣንጻሩ ኸኣ ኣብ ንኸዶ፣ ኣብ ዝኣተናዮ ምኽንያት ነውጽን ዕግርግርን ንኸውን ዘለና ኸኣ እዚ እቲ ውጽኢት እዩ። እግዚኣብሔር ሎሚ ናብ ነነዌ ኺዱ እዩ ዝብል ዘሎ። በዓል ነነዌ ኣብዕሉ፣ ነነዌ፣ ነነዌ፣ ነነዌ እናዘከርኩም ጸልዩ፣ ጽሙ ጥራይ ኣይኮነን። ሎሚ ናብ ተርሴስ ዘይኮነስ ናብ ነነዌ ኪዱ ኢሉ። ህዝበ እግዚኣብሔር፣ ሎሚ ብትኽክል ናብቲ እግዚኣብሔር ዝበለና ቦታ፣ ናብ ልብና፣ ናብቲ እግዚኣብሔር ዝበለና ቦታ፣ ናብ ሓዳርና፣ ናብቲ እግዚኣብሔር ዝበለና ቦታ፣ ናብ ደቅና፣ ናብቲ እግዚኣብሔር ዝበለና ቦታ፣ ናብ ቤተ ክርስቲያንና ዶ ንጎይ ንህሉ እዩ? እስኪ ህድእ ኢልና ንነብስና ንርኣዮ እዩ። ኣርእስትና ሎሚ ዮናስ ኣይኮነን። ኣርእስትና ሎሚ ንሕና ኢና እዩ። ዮናስ እቲ ናይ ኣምላኽ፣ እቲ ዓብዪ ናይ ኣምላኽ ሰብ፣ እግዚኣብሔር ብነጻ ናብ ነነዌ ምስ ለኣኾ፣ ገንዘብ ከፊሉ ናብ ተርሴስ ከይዱ። ኣብ ትንቢት ኢሳያስ ምዕራፍ 55፣ ነቲ ዘይጠቕመኩም ገንዘብኩም ኣይተውጽኡሉ እዩ። ነቲ ዝጎድኣኩም ገንዘብኩም ከፊልኩም ኣይተጥርይዎ እዩ። ብኸምኡ ብልዑን ስተዩን እዩ። እግዚኣብሔር ይቕረ ይበለልና። ዮናስ ግና ናብቲ እግዚኣብሔር ዝበሎ ዘይኮነስ፣ ናብቲ እግዚኣብሔር ዘይደለዮ ናብ ተርሴስ ከደ። ኣነን ንስኻትኩምን ሕጂ ነዚ እናሰማዕናዮ፣ ነዚ እንዳንበብናዮ ናበይ ንኸይድ ንህሉ እዩ? ናብ ተርሴስ፣ ናብቲ ዝጎድኣና፣ ናብ ተርሴስ፣ ናብ ሓሳብ ልብና ዶስ ወይ ናብ ነነዌ፣ ናብቲ ዕላማ ኣምላኽ እዩ? እግዚኣብሔር ዘስተውዕል ኣእምሮ ይሃበና። ቁጽሪ 4፣ እግዚኣብሔር ድማ ናብቲ ባሕሪ ህቦብላ ነፋስን ሰደደ፣ እታ መርከብ ክትስበር ክሳዕ እትቐርብ ኣብቲ ባሕሪ ብርቱዕ ማዕበል ኮነ። ዮናስ እቲ ናይ ኣምላኽ ሰብ፣ እቲ ንዓቢ ሰብ ንኣምላኽ እንተ ዘይተኣዘዞ፣ ኣነን ንስኹምን ሎሚ ንእግዚኣብሔር እንተ ዘይተኣዘዝናዮ፣ ተፈጥሮ ግን ንእግዚኣብሔር ክእዘዞ እዩ። ነፋስን ባሕርታትን ማዕበላት ግን ንእግዚኣብሔር ክእዘዝዎ እዮም። ኩሉ ነፍሲ፣ ኩሉ ፍጥረት ይሴብሖ ለእግዚኣብሔር ዝበሎ ቃል ኣምላኽ ከኣ እዚ እዩ። ሎሚ ከም ዮናስ ኣንጻር እግዚኣብሔር ዘይኮነስ፣ ከም ማዕበላትን ከም ህቦብላትን ናብቲ እግዚኣብሔር ዘቕንዖ፣ ናብቲ እግዚኣብሔር ዝመደቦ ከነስልጥን ከነቕንዕን ናብኡ ክንጥምት እግዚኣብሔር ይርዳኣና። ቁጽሪ 5፣ እቶም ባሕረኛታት ድማ ፈርሁ፣ ነፍሲ ወከፍ እውን ነናብ ኣምላኹ ተማህለለ። ምእንቲ ክፈኹሰሎም ከኣ ነታ ኣብ መርከብ ዝነበረ ኣቑሑ ናብ ባሕሪ ደርበይዎ። ዮናስ ግና ናብቲ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ ደቂሱ ነበረ። እቶም ባሕረኛታት ድማ ፈርሁ፣ ነፍሲ ወከፎም ከኣ ናብ ኣምላኾም ተማህለሉ እዩ። እቲ ቀዳማይ ክንገብሮ ዘለና እንታይ እዩ እቲ ጠንቂ? መን እዩ እቲ ጠንቂ? ምኽንያት ዕግርግር፣ ምኽንያት ነውጺ ከይበልና፣ መጀመርያ ብጾምን ብጸሎትን ብምህልላን ናብ ኣምላኽ ክንቀርብ ከም ዝግብኣና ካብዞም ባሕረኛታት ንምሃር። እንታይ ኮን ንኸውን? እንታይ እዩ እቲ ጠንቂ ኣይበሉን። እታ ቀዳመይቲ ዝገበርዋ ነናብ ኣምላኾም ተማህለሉ። ዝተፈላለየ እምነት ከም ዝነበሮም ከኣ ናብ ኣምላኾም ጥራይ ኣይበለን፣ ነናብ ኣምላኾም ተማህለሉ እዩ። ጾምን ምህልላን ጸሎትን ምስ ገበሩ፣ እቲ ካልኣይ ዝገበርዎ፣ ምእንቲ ክፈኹሰሎም ከኣ ነቲ ኣብ መርከብ ዘሎ ኣቑሑ ናብ ባሕሪ ደርበይዎ እዩ። ዝኸበርኩም ህዝቢ እግዚኣብሔር፣ ጠንቂ ናይቲ ምንዋጽ ኣቑሑ ኣይነበረን። ጠንቂ ናይ ምንዋጽ ዮናስ እቲ ናይ ኣምላኽ ሰብ እዩ ነይሩ። እቲ ባሕሪ ክሃድእ እንተኾይኑ ኸኣ ኣቑሑት ዘይኮነስ ዮናስ እዩ ክድርበ ነይሩ። ክብሪ ንዝኽሪ ስሙ ይኹን። ሎሚ እምበኣር እግዚኣብሔር ነቲ እግዚኣብሔር ዘይከብረሉ ንምንዋጽ ውሽጥና ምኽንያት ዝኾነ፣ ንምንዋጽ ሓዳርናን ደቅናን ገዛናን ጠንቂ ዝኾነ፣ ንምንዋጽ ቤተ ክርስቲያንናን ሕብረተሰብናን ጠንቂ ዝኾነ፣ ንምንዋጽ ሃገርናን ዓለምናን ጠንቂ ዝኾነ ክድርበ ዘለዎ ኣብ ውሽጥና ዘሎ እንታይ ምዃኑ ከነለሊ እግዚኣብሔር ዓይኒ ልቦናና ይኽፈተልና። እቲ እግዚኣብሔር ክድርበ ዝመደቦ ምስ ተደርበየ፣ እቲ እግዚኣብሔር ክንዕቅቦ ዝደለየ ምስ ተዓቀበ እዩ ሰላም ዝኸውን፣ ህድኣት ዝኸውን። ስለዚ እዞም ባሕረኛታት ዝመስሎም እዮም ገይሮም። ሎሚ ንሕና ዝመስለና ዝደለናዮ ዘይኮነስ ኣምላኽ ዝፈቐዶ ምስ እንገብር እዩ። ንዮናስ ነቲ ዓቢ ናይ ኣምላኽ ሰብ ምድርባይ ከቢድ ነገር ክመስል ይኽእል እዩ። ሎሚ ናተይ ንብሎ፣ ምስ ክብርና ዝኸይድ፣ ምስ ዝናና ዝኸይድ፣ ምስ ፍልጠትና ዝኸይድ፣ ምስ መዓርግና ዝኸይድ፣ ንኽንድርብዮ ዘሰክፈናን ዘፍርሓናን ነገር ክህሉ ይኽእል እዩ። ዝኾነ ይኹን እግዚኣብሔር ዘይከብረሉ ክድርበ ዝተኣዘዞ ነገር እዩ ክድርበ ዘለዎ። ኣቑሑ ኣይኮነን ክድርበ ነይርዎ። እቶም ሰብ መርከብ ግን ዝመስሎም ገይሮም። ሎሚ ንሕና ዝመስለና ዘይኮነስ ኣምላኽ ዝመደቦ ካብ ውሽጥና ክድርበ ዘለዎ ነገር ግን ኣሎ። ስለዚ ነቲ ንሕና ዝመሰለና ዘይኮናስ ነቲ እግዚኣብሔር ዝመደቦ ክንጉሕፍ እንተኾይንና ኸዓ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ስለ ዝበለና ስራሕ እግዚኣብሔር ከነስተውዕል እዩ። ስለዚ ኣቑሑ ኩሉ ናብ ባሕሪ ተደርብዩ፣ መራሕ መርከብን ባሕረኛታትን ኣቑሑ ብምድርባይን ብምህልላን ብጸሎትን እናተነወጹ፣ ዮናስ ግና ኣብ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ ደቂሱ ነበረ። ቃል ኣምላኽ እንታይ እዩ ዝብለና? ኣብ ፈተና ከይትኣትውስ ንቑሕን ጸልይን። እግዚኣብሔር ከምዚ ከመሰለ ድቃስ ካበይ ዝመጽእ? ኣምላኽ መንፈስ ንቕሓት፣ መንፈስ ትግሃት እምበር መንፈስ ምብዕዛዝ ኣይዓደለና። እንተወሓደ እንተወሓደ እቶም ሰባት ሰብ መርከብ ክምህለሉ ከለዉ ኣብቲ ዘለዎ ኮይኑ ምስኣቶም ክምህለል ምተገብኦ። ከምኡ ግን ኣይተጻሕፈን። ቁጽሪ 6፣ እቲ ሓለቓ መርከብ ናብኡ ቀረበ እሞ፣ ኣታ ደቃሲ፣ እንታይ ትገብር ኣሎኻ? ተንስእ፣ ምናልባሽ እቲ ኣምላኽ ከይንጠፍእ እንተ ሓሰበናስ፣ ናብ ኣምላኽካ ተማህለል በሎ። ናብ ኣምላኽካ ተማህለል። ሎሚ ደቅና፣ ባባ፣ እንተ ኾንካ ደኣ ጸሎት ዘይገበርካ፣ እንተ ኾንካ ደኣ ቤተ ክርስቲያን ዘይከድካ ክብሉና ከለዉ፣ ኣምላኽ ብኦም ገይሩ ይዛረበና ከም ዘሎ ፈሊጥና ከነስተንትን ይግብኣና። ሎሚ እንተ ኾንኩም ደኣ በይ ቀሺ ቤተ ክርስቲያን ዘይነበርኩም፣ ሎሚ መርጌታ ሎሚ ደኣ ቤተ ክርስቲያን ዘይረኣናካ ክብል ከሎ ሰብ እግዚኣብሔር ብኦም ገይሩ ይዛረብ ከም ዘሎ ከነስተውዕል ይግብኣና እዩ። ኣታ ደቃሲ ንዓ ተማህለል ኢሉ። ሓደ መርከበኛ ታራ መርከብ ነቲ ናይ ኣምላኽ ሰብ እዩ። ከመይ ሰብ ደኣ ኣየስተውዕልን እምበር እግዚኣብሔር ኩሉ ግዜ ይዛረብ እዩ። ናይቶም ዝዛረቡና ዘለዉ ሰባት መዓርግን መዓርግናን ፍልጠትናን ፍልጠቶምን ምንጽጻር ኣየድልየናን። እግዚኣብሔር ከምቲ ናይ በለዓም ብሓደ ሓላፍነት ተሰኪሙ ኣብ ውቅያኖሳትን ባሕርታትን መርከብ ዝመርሕ ዘይኮነስ፣ እግዚኣብሔር ብኣድጊ በለዓም እውን ክዛረብ ይኽእል። ኣታ ደቃሲ ተባሂሉ። ሎሚ ስድራና እንታይ ይብሉና ንዓይን ንዓኹም? ሎሚ ሰባ ቃል ኪዳንና እንታይ ይብላና? ሎሚ ደቅና እንታይ ይብሉና? ሎሚ ቤተሰብናን ሕብረተሰብናን እንታይ ይብሉና? ሎሚ ኣብ ቤተ ክርስቲያንና ምእመናንና እንታይ ይብሉና? ኣታ ደቃሲ ተንስእ ዶ ይብሉ ኾኑ? ንዮናስ ጥራይ ዝበሃል እምበር ንዓይ ጥራይ ዝበሃል ክንብል ኣይንኽእልን ኢና። እግዚኣብሔር ዘስተውዕል ኣእምሮ ይሃበና። እቲ መራሕ መርከብ ጸልዩ ዘጸሊ ንናይ ኣምላኽ ሰባት ብትብዓት ንጸሎት እምበር ንድቃስ ኣይኮንካን ተቐቢእካ ክብል ነዚ ጸጋ ስለ ዝሃቦ ካብቲ መራሕ ናይታ መርከብ ከኣ ብዙሕ ነገር ንመሃር። ቁጽሪ 7፣ ንሓድሕዶም ድማ እዚ መከራ እዚ ብሰሪ መን ከም ዝረኸበና ዘሎ ክንፈልጥ ንዑ ዕጫ ነውድቕ ተባሃሃሉ። እቲ ዕጫ ኣውደቑ፣ እቲ ዕጫ ኸኣ ናብ ዮናስ በጽሐ። ኣቦታትና ኣብ ትርጓሜ መጻሕፍቲ ኣህዛብ ንሕጊ ጥንቁቓት እዮም ይብሉ። ኣህዛብ ማለት ንእግዚኣብሔር ዘይኣምኑ ሰባት ማለት። ኩስቶ እዩ ዝኸውን፣ ብዛዕባ ዝደቂሱ ዘሎ ሰብኣይ ዝኸውን ከይበሉ፣ እንተ ከይበሉ ሓደ ነገር ገይሮም። ወኩሉ ነገር ይሃልቅ በመሃላ ስለ ዝብል፣ ስለዚ ዕጫ ንግበር፣ እቲ ዕጫ ኸኣ ክነግረና ኢሉ። ክስቶ ዶ ይኸውን? ከም ዝደቀሰ እንዳተማህለሉ ከም ዝደቀሰ ርእዮሞ እዮም። መርከበኛ ኣይኮነን፣ በዓል መርከብ ኣይኮነን፣ መራሕ መርከብ ኣይኮነን፣ ኣብቲ መርከብ ስራሕ ኣይነበሮን። ኣብቲ እግዚኣብሔር ዝመደቦና ቦታ ገዲፍና ኣብቲ ንሕና ዝመደብናዮ ቦታ እንድሕር ኬንና ምኽንያት ህውከት፣ ምኽንያት ዕግርግር። ስለዚ ኸኣ እዩ ቃል ኣምላኽ ናብቲ ዝበልኩኻ ኺድ፣ እቲ ዝበልኩኻ ኸኣ ተዛረብ ዝበለ። ስለዚ እዞም እንታይ ኢና ንምሃር ካብዞም መርከብ? ብይኸውን ብይመስለኒ ብሰንኪ ክስቶ እዩ ኣይበሉን፣ ዕጫ ገይሮም። እግዚኣብሔር ከኣ ሓቀኛ ፈራዲ እዩ። እቲ ዕጫ ከኣ ናብ ዮናስ በጽሐ እዩ። ኣቦታትና ሃዋርያት እውን መተካእታ ይሁዳ ምስ መረጹ በዚኦም ነቲ ጉዳይ ወዲኦሞ እዮም። ስለዚ ዕጫ ሓደ ካብቲ እግዚኣብሔር ዝዓየሉ ምዃኑ ንመሃረሉ። ብግምት ወይ ብመስለኒ ዘይኮነ ዕጫ ገይሮም እግዚኣብሔር ከኣ ነቲ ሓሳቦም ተቐቢሉ ዕጫ ንዮናስ በጽሐ። ኣቑሑት እተደርበየ ኣቑሑት ዘይኮነስ ምኽንያት ነውጺ ናይ መርከብን ናይታ መርከበኛታትን ዮናስ እቲ ናይ ኣምላኽ ሰብ ነይሩ። እግዚኣብሔር ይቕረ ይበለልና ህዝቢ ኣምላኽ። ሎሚ ነብስና ረሲዕና ጥራይ ዮናስ ከመይ ገይሩ ካብ እግዚኣብሔር ክሃድም ፈቲኑ ኢልና ከይንመጻደቕ። ዮናስ ሓንቲ መዓልቲ እዩ ካብ እግዚኣብሔር ክሃድም ፈቲኑ። ኣነ ንስኹም ክንደይ መዓልቲ ኢሉ ኣብ ዕድሜና ካብ እግዚኣብሔር፣ ካብ ቃል እግዚኣብሔር፣ ካብ ሓቂ፣ ካብቲ ቅኑዕ መገዲ፣ እንተ ብፍርሒ፣ እንተ ብጥቕሚ፣ እንተ ብህርፋን ገንዘብ፣ እንተ ብህርፋን ሽመት፣ እንተ ብህርፋን ሻርነት ካብ እግዚኣብሔር ዝሃደምናሉ ግዜ ክንደይ መዓልቲ ይኸውን? እግዚኣብሔር ይርድኣና ንውሽጥና ክንርኢ። ሽዑ ንሳቶም ንገረና ኾታ፣ እዚ ረኺበና ዘሎስ መከራስ ብሰሪ መን እዩ? ዕዮኻ እንታይ እዩ? ካበይ ከ መጻእኻ? ኣየናይ እዩ ሃገርካ? ካበየናይ ህዝቢ ኢኻ? በልዎ እዩ። ዕጫ ገይሮም ንዕጫ ምስ በጽሖ፣ ንስኻ ምኽንያት ነውጽና፣ ምኽንያት ምጥፋእ ሰላምና፣ ምድርባይ ኣቑሑና ኮንካ ኣብ ክንዲ ዝብልዎ፣ እስከ ተዛረብ። እዚ ኩሉ ዝበጽሓና ዘሎስ ብመን እዩ? ዕጫ ገሮም፣ ዕጫ ድሮ በጺሕዎ ኣሎ ዮናስ፣ ናይቲ ነውጺ ምኽንያት ዮናስ ምዃኑ። ግን ኣህዛብ ሕጊ ጥንቁቓት እዮም። ኣብ መእተዊና ካብዞም ባሕርበኛታትን ካብዚ መራሕ መርከብን እንታይ ንምሃር ዝበልናዮ፣ ዕጫ በጺሕዎ እናሃለወ፣ ዕጫ ገርና ምኽንያት ናይዚ ኩሉ ነውጺ እስኻ ኢኻ ኣብ ክንዲ ዝብልዎ፣ እስከ ንገረና። እዚ ምኽንያት እዚ ኣብ ቁጽሪ 7፣ ምዕራፍ 1 ቁጽሪ 7 ኢና ዘለና። ኣብ 8 ነስተንትን ኣለና። ምናልባት ድሕር ኢልኩም ዝኣተኹም ህዝበ እግዚኣብሔር፣ ዕጫ ገሮም ናይቲ ነውጺ ምኽንያት ዮናስ ምዃኑ ምስ ኣረጋገጹ፣ የእዳዎም ናብኡ ኣየማጣጠሩን፣ ኣየናጻጸሩን። እስከ ንገረና፣ እዚ ነውጺ እዚ ካበይ መጺኡ? እንታይ እዩ እቲ ጠንቂ? መን ኢኻ ሽምካ? ካበይ ኢኻ ከ መጺእኻ? ኣበይ ዓድኻ? እንታይ ኣምላኽካ? ኢሎም ዕጫ ምስ በጽሖ ህድእ ኢሎም እዮም። ብዙሕ ግዜ እስኺ ኢኺ ጠንቂ፣ እስኻ እባ ጠንቂ፣ እስኻ እባ ኢልና ኣብ ሓዳርና ከይተረፈ ነብስና ገዲፍና ናብ ሓዳርና ናብ ኪዳንና ነዋጣውጠሉ ብዙሕ እዩ። እግዚኣብሔር የስተውዕል ሃበና። እዞም ማሕበርከኛታት ግን ከምኡ ኣይገበሩን። ዕጫ ምስ በጽሖ ንዮናስ፣ ንዮናስ እዮም ዝሓትዎ። ቁጽሪ 9፣ ንሱ ኸኣ ኣነ እብራዊ እየ፣ ነቲ ባሕርን ንቑጽን ዝገበረ እግዚኣብሔር ኣምላኽ ሰማይ እውን ይፈርሆ እየ በሎም። መንነቱ ኣይሓበአን፣ እምነቱ ኸኣ ኣይሓበአን። ስለዚ መንነትና ክንእመን፣ ስራሕናን ኣገልግሎትናን ሓላፍነትናን ክንእመን ከይሓፈርና ካብ ዮናስ ንምሃር። ቁጽሪ 10፣ ሽዑ እቶም ሰባት ንሱ ካብ ገጽ እግዚኣብሔር ርሒቑ ከም ዝሃደመ ባዕሉ ስለ ዝነገሮም እዩ። ኣብ ቁጽሪ 10 ባዕሉ ስለ ዝነገሮም። ለእመሰ ኣመነ ወነገርነ ኃጢአተነ ምእመን ውእቱ ወጻድቅ ከመ ይኅድግ ለነ አበሳነ እዩ። ኣብ መልእኽቲ ቅዱስ ዮሃንስ ቀዳማይ ምዕራፍ፣ ሓጢኣትና እንተተኣመንና እንተተናዘዝና ሓጢኣትና ክሓድገልና እሙንን ጻድቕን እዩ። ሓጢኣት ኣይገበርናን እንተበልና ግን ሓሳዊ ንገብሮ፣ ቃሉ ኸኣ ኣብኡ የለን። ካብ እግዚኣብሔር ከም ዝሃደመ ባዕሉ ነገሮም። እብራዊ እየ፣ ንእግዚኣብሔር እየ ዘምልኽ፣ ሕጂ ግን ካብ እግዚኣብሔር ክሃድም ክብል እዩ እዚ ኩሉ ሽግር መጺኡኒ። ካብ እግዚኣብሔር ርሒቑ ከም ዝሃደመ ባዕሉ ስለ ዝነገሮም። ስለዚ ህዝበ እግዚኣብሔር ካብ ዮናስ እዚ ኢና ንመሃር። ኣነ እብራዊ እየ፣ ንኣምላኽ እየ ዘምልኽ፣ ሕጂ ግን ትእዛዝ እግዚኣብሔር ገዲፈ፣ ኣብ እግዚኣብሔር ዝበለኒ ገዲፈ፣ ናብ ርእሰይ ዝበለኒ ክኸይድ፣ ናብ ስጋይ ዝመራሓኒ ክኸይድ፣ ናብ ካልእ መንፈስ ዝመራሓኒ ክኸይድ እየ ምኽንያት ሽግር ኮይነኩም ኢሉ ኣብ ቅድሚኦም ተኣሚኑ። ቃል ኣምላኽ ጽሑፍ እዩ ኣብ ምሳሌ፣ እቲ ገበኑ ዝኣምን ይሕደገሉ፣ እቲ ገበኑ ዝኣምን እሞ ዝናዘዘሉ ይሕደገሉ እዩ። ከም ዮናስ ኣብ ቅድሚ ዝኾነ ይኹን ጉድለትና፣ ድኻምና ክንናዘዝ ሎሚ ጾመ ነነዌ የዘኻኽረና። ዓብዪ ፍርሃት እውን ፈርሁ፣ ስለምንታይ ደኣ ዝገበርካና ኸኣ በልዎ ኢሉ። እብራዊ ናይ ኣምላኽ ሰብ ዝበሃል፣ ነቲ ሰማይን ባሕርን ንቑጽ ምድርን ዝፈጠረ ዘምልኽ ኣምላኽ ናቱ ኣገልጋሊ ዝኾንካ ኮይነስ ካብ እግዚኣብሔር ክሃድም እየ ምስ በሎም ፈርሁ ኢሉ። ሽዑ ስለምንታይ ደኣ ከም ዝገበርካና በልዎ። ቁጽሪ 11፣ እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ፣ ንሳቶም ባሕሪ ክሃድኣልናስ እንታይ ንግበርካ በልዎ። ኣቐዲሙ ዕጫ በጺሕዎ እዩ። እቲ ጠንቂ፣ እቲ ነውጺ ብኡ ምኽንያት ምዃኑ ኣረጋጊጾም ፈሊጦም ተኣሚንሎም እዩ። ባሕሪ ምህዳእ ስለ ዝኣበየስ እንታይ ንግበር ኢሉ። ዕጫ ስለ ዝበጽሖ ኣልዕል ኣቢሎም ኣይደርበይዎን። ፍቓድ ናይ ዮናስ ሓቲቶም። ህዝበ እግዚኣብሔር፣ ሎሚ ሕሊናና፣ ሎሚ ሓዳርና፣ ሎሚ ደቅና፣ ሎሚ ህዝብና፣ ሎሚ ኣብ ቤተ ክርስቲያንና ሰላም ክርከብስ እንታይ ንገብር፣ እንታይ ትገብር ኢሎም ክሓቱና እዮም። እንታይ ንምልስ እዩ? ዮናስ ድማ ኢሉ፣ እቲ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ፣ ወሲድኩም ናብ ባሕሪ ደርብዩኒ፣ እቲ ባሕሪ ኸኣ ክሃድኣልኩም እዩ። ክብሪ ንዝኽሪ ስሙ ይኹን። ኣብ ምሳሌ 24 ቁጽሪ 16፣ ጻድቕ ሸውዓተ ሳብ ይወድቕ እሞ ይትንስእ እዩ። እንተሃድኣልኩም ኣይኮነን ዝብል ዮናስ። ንዓይ ደርብዩኒ፣ ኣነ ስለ ዝኾነ እቲ ጠንቂ ባሕሪ ክሃድኣልኩም እዩ ኢሉ። ብርግጽ ኮይኑ እዩ። ስለዚ ኣነ ምኽንያት ዕግርግር፣ ምኽንያት ነውጺ ናይ ውሽጠይ እንተኾይነ፣ ኣነ ምኽንያት ጠንቂ ናይ ሓዳረይ እንተኾይነ፣ ኣነ ምኽንያት ነውጺ ናይ ደቀይ እንተኾይነ፣ ኣነ ምኽንያት ናይ ነውጺ ናይ ቤተ ክርስቲያነይ ኣነ እንተኾይነ፣ እቲ ኣብ ውሽጠይ ዘሎ ምኽንያት ነውጺ ንሱ ክጓሓፍ እዩ። ናብ ባሕሪ ደርብዩኒ እሞ እቲ ባሕሪ ክሃድኣልኩም። ዮናስ ንውሳኔ ኣምላኽ ተቐቢልዎ። ዮናስ ንውሳኔ ናይቲ ዕጫ ተቐቢልዎ። ዮናስ ንሕቶ ናይቶም ሰብ ባሕሪ መርከበኛታትን ተቐቢልዎ። እንታይ ከም ዝገብር ኣምላኹ ኸኣ ኣረጋጊጹ፣ ንዓይ ናብ ባሕሪ ደርብዩኒ፣ እቲ ባሕሪ ክሃድእ እዩ። ክብሪ ንዝኽሪ ስሙ ይኹን። ዝኸበርኩም ህዝበ እግዚኣብሔር፣ ኣብ ኩሉ ኩርናዓት ዓለም ኮንኩም ብምኽንያት ጾመ ነነዌ ነዚ ኣገልግሎት፣ ቅድስቲ ቤተ ክርስቲያን ትህቦ ኣገልግሎት ትከታተሉ ዘለኹም፣ ኣነ ንዓይ ደርብዩኒ እሞ፣ እዚ ዕግርግር፣ እዚ ነውጺ ካባይ ብኣይ ምኽንያት ስለ ዝኾነ ሰላም ክትረኽቡ ኢኹም። ሎሚ ንሕና እግዚኣብሔር ዘይከብረሉ ባህርና ኣብ ቤተ ክርስቲያን ምንዋጽ ነውጺ እንዳኾነ፣ ኣብ ክንዲ ሰላም ክረክብ ደሓን ኣነ በዚ ትሕት ክብል ኣብ ክንዲ ንብል፣ ጸላመ ጸላም ሰባት ንውድብ ክንደይ ሰባት ንኾን። ኣብ ስራሕ ዓለም፣ ኣብ ዓለማውያን ከምኡ እንተተፈጸመስ ኣየገርምን እዩ። ኣብ ውሽጢ ቤት ኣምላኽ ኮንካ ንነውጽን ንዕግርግርን ንሻርነትን ክትሰርሕ ዘበን ምሕረት እዩ እሞ ኣምላኽ ይቕረ ይበለልና። ዮናስ እቲ ናይ ኣምላኽ ሰብ ግን ንዓይ ናብ ባሕሪ ደርብዩኒ፣ ማዕበል ከኣ ክሃድኣልኩም እዩ። ክብሪ ንዝኽሪ ስሙ ይኹን። ጻድቕ ሸውዓተ ሳብ ይወድቕ ይትንስእ ከኣ እዩ። ካብ ውድቀት ዮናስ ተማሂርና፣ ካብ ትንሳኤ ዮናስ ተማሂርና፣ ሎሚ ከም ነቢ ዮናስ ንዓይ ዝና ትረፈኒ፣ ስልጣን ትረፈኒ፣ ጥቕሚ ይትረፈኒ፣ ሻራ ይትረፈኒ፣ ውሽጠይ ሰላም ክረክብ፣ ሓዳራይ ሰላም ክረክብ፣ ደቀይ ሰላም ክረኽቡ፣ ሕብረተሰብ ሰላም ክረክብ፣ ቤተ ክርስቲያን ሰላም ክትረክብሲ ንዓይ ጓሓፉኒ፣ ንዓይ ደርብዩኒ ዝብል ሕሊና ኣብዚ ደረጃ፣ ኣብዚ ጸጋ እዚ ክንበጽሕ እዩ እዚ ሱባኤ ተሰሪዑ። ቤተ ክርስቲያን ካብተን ሸውዓተ ቆጺራቶ እምበር ከም ተራ በዓል ዘኪርናዮ ክንሓልፍ ኣይኮነን። ኣብዚ ጾም እዚ ኣብ ህይወትና ዝኾነ ለውጢ እንተዘይህልዩ ቃል ኣምላኽ ኢሉ እዩ፣ ኣብ ግዜ ጾምኩም ስራሕኩም ኢኹም ትሰርሑ ዘለኹም። ሰለስተ መዓልቲ ስለ ዝጸምና፣ ብምኽንያት ጾመ ነነዌ ማህሌት ስለ ዝቖምና፣ ምህልላን ቅዳሴን ስለ ዝገበርና፣ ከምኡ ክንገብር ግቡእ እንድዩ። እቲ መፍትሒ ግን ንሱ ኣይኮነን። ብኸምኡ ህይወትናን ነብስናን ህዝብናን ቤተ ክርስቲያንናን ከይነዕሹ ሎሚ እግዚኣብሔር ብቓሉ ብተሪር የጠንቅቕ ኣሎ። ትሕት ዝብል ልቢ፣ ብቓል ኣምላኽ ዝርታዕ ልቢ ክህበና እግዚኣብሔር ቅዱስ ፍቓዱ ይኹን። ምኽንያቱ ትሪ ልቢ ብጣዕሚ ሓደገኛ እዩ። ሎሚ ቃሉ እንተሰማዕኹም ልብኹም ኣይተትርሩ። ቁጽሪ 13፣ እቶም ሰባት ናብ ምድሪ ክምለሱ ብምቕዛፍ ይጋደሉ ነበሩ፣ ግናኸ እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን እዩ። ርሕራሐ ጽቡቕ እዩ፣ ምሕረት ጽቡቕ እዩ። ውሳኔ እግዚኣብሔር ግን ልዕሊ ኩሉ እዩ። ክድርበ ዘለዎ ካብቲ ባሕሪ፣ እቲ ምኽንያት ነውጺ ዝኾነ ዮናስ እቲ ናይ ኣምላኽ ሰብ እዩ። ብዙሕ ፈቲኖም ግን ክብሪ ይሃቦም፣ ብዙሕ ፈቲኖም። ንብረቶም ብምሉእ ባሕሪ ዝነበረ ከሲሮም። ሓደ ናይ ኣምላኽ ሰብ ካብ መገዲ ኣምላኽ እንተወጺኡ ክንደይ ሰብ እዩ ብስጋን ብነብስን ዝኸስር። ዕጫ ከም ዝበጽሐ ምስ ፈለጡ፣ ንሱ ምኽንያት ምስ ተኣመነሎም፣ ናብ ባሕሪ ደርብዩኒ ግድን ክሃድኣልኩም እዩ ምስ በሎም እውን ይቃለሱ ነይሮም። ንዮናስ ካብ ምድርባይ ባሕሪ ከድሕንዎ እዩ። ውሳኔ ግን ውሳኔ ኣምላኽ እዩ። ቁጽሪ 14፣ ሽዑ እግዚኣብሔር ንልምነካ ኣሎና፣ ምእንቲ ነብሲ እዚ ሰብኣይ እዚ ኣይተጥፍኣና። ንስኻ ወእግዚኣብሔር ከም ዝፈቐድካዮ ጌርካ ኢኻ እሞ፣ ንጹህ ደም ኣብ ልዕሌና ኣይተንብር ኢሎም ናብ እግዚኣብሔር ኣእወዩ። ብዕጫ ንዝረኸብዎ ሓቂ፣ ባዕሉ ንዝተኣመነሎም ሰብ፣ ንንጹህ ሰብ ምጥፋእና እዩ። እግዚኣብሔር ዘስተውዕል ኣእምሮ ይሃበና። ሎሚ ንንወስዶ፣ ኣብ ልዕሊ ንንጹሃት እንወስዶ ግፍዒ እውን ከይተረፈስ መርትዖ ንደልየሉ እዩ። ኣብ ቤተ ክርስቲያን እዚ ስለ ዝጎደለ እዩ፣ ኣብ ቤተ ክርስቲያን እዚ ስለ ዝገበረ እዩ ከም ዝገበርናዮ። እዞም ሰባት እዚኣቶም ግን ንጹህ ደም፣ ካብ ንጹህ ደም ካብ ምሕታት ናጻ ግበረና ኢሎም ክምህለሉ ከለዉ፣ ንንወስዶ ውሳኔ እውን ብፍርሃት ኣምላኽ፣ ንኽብሪ ኣምላኽ፣ ንድሕነትናን ነቶም ድሕነት ንወስደሎምን ንሰላም ቤተ ክርስቲያንናን ካብ ነውጺ ዘናግፍ እምበር ብቂምን ብቐልን ከይከውን እግዚኣብሔር ምስትውዓል ሃበና። ኣብታ ኣርእስትና በጺሕና፣ እቶም መጀመርያ ዝጀመርናያ፣ ንዮናስ ድማ ናብ ባሕሪ ደርበይዎ፣ እቲ ባሕሪ ኸኣ ካብ ምንዋጽ ሃደአ ኢሉ። እታ መርከብ ጥራይ ኣይኮነትን ትናወጽ ነይራ፣ ብምሉእ እቲ ባሕሪ እዩ ይናወጽ። ብምሉእ ኣብቲ ባሕሪ ዝነበረ እንስሳ እዩ ይናወጽ ነይሩ እዩ። ስለዚ እቲ ናይ ኣምላኽ ሰብ ካብታ መርከብ ናብ ባሕሪ ምስ ተደርበየ፣ ባሕሪ ዕዳኣ ረኺባ፣ ደሞዛ ረኺባ እዩ። ባሕሪ ሃዲኡ፣ መርከበኛታት ሃዲኦም፣ መራሕ መርከብ ሃዲኡ፣ እቲ ናይ ኣምላኽ ሰብ ንባሕሪ ምስ ተደርበየ። ከምቲ መርእስትና ዝበልናዮ፣ መን ምሃበ እቲ ናይ ኣምላኽ ሰብ በረኸት ኣምላኽ ሒዙ መጺኡ እታ መርከብ ተባሪኻ እንተዝበሃል፣ መን ምሃበ? ከምኡ ግን ኣይኮነን። እግዚኣብሔር ዘስተውዕል ኣእምሮ ይሃበና። እቶም ሰባት ከኣ ንእግዚኣብሔር ኣዝዮም ፈርሕዎ፣ መስዋእቲ ድማ ንእግዚኣብሔር ሰውእሉ፣ መብጽዓ እውን ተማባጽዑ እዩ። ካብዞም ባሕረኛታት እንታይ ኢና ንምሃር? ፍርሃት ኣምላኽ ተማሂሮም፣ መስዋእቲ ንእግዚኣብሔር ኣቕሪቦም፣ መብጽዓ እውን ተማባጺዖም። እንታይ ስለ ዝገበረ? እግዚኣብሔር ሓቀኛ ፍርዲ ዘየዳሉ ኣምላኽ፣ ዋላ ኣገልጋሊ ኣምላኽ ይኹን ዋላ ነቢ ይኹን እግዚኣብሔር ኣብ ፍርዲ ዘየዳሉ ኣምላኽ እዩ። ኢያደሉ በውስተ ፍትሕ እዩ። እቶም ባሕረኛታት ነዚ ምስ ረኣዩ ንእግዚኣብሔር ፈርሕዎ እዩ። ሎሚ ኣነ ንስኹምን ንመን ንፈርሕ? ንውሽጥና ዶ ንፈርሕ? ንድልየትና ዶ ንፈርሕ? ንእግዚኣብሔር ዶ ንፈርሕ? ንስልጣንና ዶ ንፈርሕ? ንሽግርና ዶ ንፈርሕ? ከይንሕመ ከይንንጸል ዶ ንፈርሕ? እዋ፣ ክብሪ ንዝኽሪ ስሙ ይኹን። ጎይታናን መድሓኒናን የሱስ ክርስቶስ ኣብ ወንጌል ማቴዎስ ነቲ ነብስን ስጋን ኣብ ሲኦል ዝቐትል ደኣ ፈርሕዎ እምበር፣ ነቶም ስጋ ዝቐትሉ ንነብሲ ግን ክቐትልዋ ዘይክእሉ ኣይትፍርሕዎም። ምኽንያቱ ንሰብ ምፍራሕ ኣብ መፈንጠራ የእቱ እዩ። ካብዞም መርከበኛታት እንታይ ኢና ንምሃር? ንእግዚኣብሔር ፈርሑ እዩ። ሎሚ በቲ ንሓልፎ ኩሉ ነውፅን ህውከትን ክኸውን ከሎ ንመን ንፈርሕ? ብሰንኪ በዓል ክስቶ እዩ እዚ ኩሉ ሽግር ዝመጽእ። እቲ ዝኸፍአ ነገር እዩ። ነብስና ካብቲ ዘሎ ኩነታት ሓራ ኣውፂእና ካባይ ጀሚርኩም ማለት እዩ። ብሰንኪ በዓል ክስቶ እኮ እዩ እዚ ኮይኑ። እዞም ባሕረኛታት ንእግዚኣብሔር ፈርሕዎ፣ መስዋእቲ ድማ ሰውኡ እዩ። መስዋእቲ ድማ ሰውኡ፣ ንእግዚኣብሔር ከኣ ተማባጽዑሉ እዩ። ሰለስተ ነገር ኣብ ምዕራፍ 1 ኢና ነስተንትን። ሎሚ ሶኑይ ኣብቶም ዝተረፉ ምዕራፋት ከምኡ ጌርና ክነስተንትን ፍቓድ እግዚኣብሔር ክኸውን ኣብ ጸሎትኩም ዘክሩና። ካብዞም ባሕረኛታት ፍርሓት ኣምላኽ ንምሃር። ካብዞም ባሕረኛታት ናይ ከናፍርና መስዋእቲ፣ መስዋእቱ ለእግዚኣብሔር መንፈስ የዋህ፣ ልበ የዋህ ወትሑተ ይሜንን እግዚኣብሔር እዩ። ሎሚ ጾም ነነዌ ስለ ዝኾነ ሰዓት ምስ ኣኸለ ብጸሎተ ሰርኪ ቅዳሴ ቀዲስና ክንወጽእ ጽቡቕ እዩ። እዚ መስዋእቲ ናይ ሕሊና እንተዘይተወሲኽዎ ግን እቲ መልሲ ንዓይን ንዓኹምን ንውሽጥና ይኹን። መስዋእቱ ለእግዚኣብሔር መንፈስ የዋህ እዩ። ቀዲሽካ ምጻእ ስርዓት እዩ ኮይኑ፣ ጽቡቕ ስርዓት፣ ደጋዊ ስርዓት እናተፈጸመ ውሽጣዊ ስርዓት እንተበኒኑ ግን ከቢድ ነገር። መስዋእቱ ለእግዚኣብሔር መንፈስ የዋህ፣ ልበ የዋህ ወትሑተ ይሜንን እግዚኣብሔር። መስዋእቲ ሰውኡ እዩ። ዝኾነ ይኹን ዓይነት መስዋእቲ እንተዘይተጠቕሰ እኳ፣ እዚ መስዋእቲ ኣብ ቅድሚ እግዚኣብሔር ቅቡል ከም ዝነበረ ግን ቃል እግዚኣብሔር ውዕለቶም መስኪርሎም ኣሎ። መብጽዓ እውን ተማባጽዑ እዩ። ንእግዚኣብሔር ፈርሑ። ናይ ሕልና መስዋእቲ እግዚኣብሔር ዝቕበሎ መስዋእቲ። እምበኣር ሕጂ ቅድሚ ቅዳሴ ክንቅድስ ክንቆርብ ኢልና ንቤተ ክርስቲያን ምጉያየና፣ ዝበዝሓ ኣብያተ ክርስቲያናት ኣብ ጾመ ነነዌ ቅዳሴ ይሰርዓ እየን። ሎሚ እቲ እግዚኣብሔር ዝደልዮ ናይ ሕሊና መስዋእቲ፣ መስዋእቱ ለእግዚኣብሔር መንፈስ የዋህ እዩ። የዋህ መንፈስ፣ ትሑት መንፈስ፣ ኣብ ቅድሚ እግዚኣብሔር ዝስበር መንፈስ ክህበና ኣብዚ ሱባኤ እዚ እግዚኣብሔር የዘኻኽር። መብጽዓ እውን ተማባጽዑ እዩ። ቁጽሪ 17 መወዳእታ ናይቲ ምዕራፍ፣ እግዚኣብሔር ንዮናስ ዝውሕጥ ዓቢ ዓሳ ኣዳለወ፣ ዮናስ ከኣ ኣብ ከብዲ ዓሳ ሰለስተ መዓልትን ሰለስተ ለይትን ገበረ። ንነቢ ብስም ነቢ ዝቕበል ዓስቢ ነቢ ክረክብ እዩ። እግዚኣብሔር ክድርቢ ከሎ ስቕ ኢሉ ኣይኮነን ዝድርቢ። ሰብ ከይድርብየና፣ ሓጢኣትና ከይድርብየና እምበር እግዚኣብሔር ስቕ ኢሉ ኣይኮነን ዝድርቢ። ቅድሚ ምድርባዩ ኣበይ ከም ንዓልብ ዘዳሉ ኣምላኽ፣ ኣበይ ከም ንቕመጥ ዘዳሉ ኣምላኽ እዩ። ሽግርና ግን ኣበይ ኣምላኽ ክድርብየና ከሎ እውን ኣብ ክንዲ ኣምላኽ ክድርብየኒ ከሎ ዝቕመጠሉ ኣዳልየለይ ኣሎ ንብል፣ ኣምላኽ ምስ ደርበየና ባዕላህና መቐመጢ ሃሰስ ስለ ንብል። ኣምላኽ ግን ንዮናስ ኣዳለወሉ እዩ። እግዚኣብሔር ኣብ ከብዲ ዓሳ ህይወት ከንብር ይከኣሎ እዩ። እግዚኣብሔር ኣብቲ በላዒ፣ ካብቲ በላዒ ብልዒ ከውፅእ ይከኣሎ እዩ እግዚኣብሔር። ኣብ መሳፍንቲ ምዕራፍ 14 ቁፅሪ 14 እሱ እዩ ተፃሒፉ ዘሎ። ካብ በላዒ ብልዒ ዘውፅእ ኣምላኽ፣ ካብቲ ክፉእ ፅቡቕ ዘውፅእ ኣምላኽ፣ ካብቲ ብርቱዕ ሕያውነት ዘውፅእ ኣምላኽ እዩ። እግዚኣብሔር ንዮናስ ዘቐመጠሉ ባሕሪ ከብዲ ዓሳ ኣቐሚጡ እግዚኣብሔር። ክብሪ ንዝኽሪ ስሙ ይኹን። ህዝበ እግዚኣብሔር፣ ኣርእስትና ንዮናስ ወሲዶም ናብ ባሕሪ ደርበይዎ፣ እቲ ባሕሪ ኸኣ ካብ ምንዋጽ ሃደአ። ሎሚ ንሕና ዝደለናዮ ኣይኮንናን ክንድርቢ። ሎሚ ነቲ እግዚኣብሔር ክድርበ ዝደለዮ ኣብ ልብና ዘሎ፣ ኣብ ሕሊናና ዘሎ፣ ኣብ ገዛና ዘሎ እግዚኣብሔር ብኣፍ ደጌታትካ ክሓልፍ እዩ። እግዚኣብሔር ኣበር ከይረኽበልካስ ደጌታትካ ንጹህ ይኹን ኢሉ ቃል ኣምላኽ። ዝኸበርኩም ህዝበ እግዚኣብሔር፣ ባዕላህና ክንነጽህ ኣይንኽእልን ኢና። ባዕላህና ነቲ ዝድርበን ዘይድርበን ክንፈልጦ ኣይንኽእልን ኢና። ባዕላህና እግዚኣብሔር በየን ከም ዝኸብር ኣይንፈልጥን ኢና። ብቓሉን በቲ ቅድስቲ ቤተ ክርስቲያን ዝሰርዐቶ መንፈስ እንተኸድና ግን እግዚኣብሔር ንስኻ መን ኢኻ፣ ንስኺ መን ኢኺ ዘይብል ኣምላኽ እዩ እሞ፣ ነቲ እግዚኣብሔር ዝኸብረሉ ናብ ባሕሪ ክንጉሕፍ እንተጀሚርና፣ እግዚኣብሔር ካብቲ ንሕና ይጠቕመና እዩ ዝብሎ ዝዓበየ ዘዳሉ። ካብ መርከብ ሰብ ዝሰርሖ ከብዲ ዓሳ ይበልጽ ንዮናስ እዩ። ዮናስ በዚ ዘይምእዛዙ ነቶም ሰብ ባሕሪ፣ ነቶም ሰብ መርከብ ንበረኸት ኮይኑ እዩ። ዮናስ ብምእዛዙ ንሰብ ነነዌ በረኸት ኮይኑ እዩ። ዮናስ በቲ ኩሉ ውድቀቱ ናይ ትንሳኤ ጎይታ ኣብነት ኮይኑ እዩ። ኣብ ማቴዎስ 12 ከምቲ ዮናስ ኣብ ከብዲ ዓሳ ሰለስተ ለይትን ሰለስተ መዓልትን ዝገበረ፣ ወዲ ሰብ ከኣ ሰለስተ መዓልትን ሰለስተ ለይትን ክገብር ኢሉ ጎይታናን መድሓኒናን የሱስ ክርስቶስ ንትንሳኤኡ ምኽንያት ገይርዎ እዩ። ህዝበ እግዚኣብሔር፣ ሎሚ ውሽጥና ክዓርፍ፣ ሎሚ ውሽጥና ህድኣት የድልዮ ኣሎ። ሎሚ ሓዳርናን ደቅናን ገዛናን ህድኣት የድልዮ ኣሎ። ብርግጽ እዩ። ጠንቂ ናይ ውሽጠይ ኣነ እየ፣ ጠንቂ ናይ ሓዳረይ ኣነ እየ፣ ጠንቂ ናይ ደቀይ ኣነ እየ፣ ጠንቂ ናይ ሕብረተሰበይ ኣነ እየ፣ ምኽንያት ምንዋጽን ህውከትን ናይ ቤተ ክርስቲያነይ ኣነ እየ ኢልና ሎሚ ብስቡር ልቢ ቅድሚ እግዚኣብሔር ክንድፋእ ይደሊ እግዚኣብሔር። ማህሌት ይቀወም፣ ጽቡቕ እዩ። ሰዓታት ይቀወም፣ ምህለላ ይገበር፣ ጸሎተ ሰርኪ ይገበር፣ ቅዳሴ ይገበር፣ ኩሉ ጽቡቕ እዩ። እግዚኣብሔር ግን መስዋዕቱ ለእግዚአብሔር መንፈስ የዋህ፣ ልበ ትሑተ ወየዋሃ ይሜንን እግዚኣብሔር እዩ። ሎሚ ብሰብ ኣይከኣልን እዩ ህዝቢ ኣምላኽ። ወኣምላኽ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ካብ ውሽጠይ ሓድስ ኢልና ሎሚ ሓሙኽሽትን ሓመድን ኣብ ርእስና ክንነስንስ ዘይኮነስ፣ ሎሚ ንውሽጥና ብቓል እግዚኣብሔር ከነብርሆ፣ ንውሽጥና ብቓል እግዚኣብሔር ከነጽርዮ፣ ነቲ ኣነ እየ ዝብል፣ ንዓይ እዩ ዝብል፣ ንመንፈስ ትዕቢት፣ ንመንፈስ ሻራ፣ ንመንፈስ ህውከት ሎሚ ናብ ባሕሪ ክንድርብዮ ንጽዋዕ ኣለና። ሎሚ እግዚኣብሔር ይዛረብ ኣሎ፣ ብቓሉ እዩ። ዝኸበርኩም ህዝበ እግዚኣብሔር፣ ቅዳሴ ይቕደስ፣ ምህለላ ይግበር፣ ጾምካ ይወዓል፣ ለውጢ ግን ኣይመጸን። ልብና ግን ኣይሃደአን፣ ሓዳርና ግን ኣይሃደአን፣ ገዛና ግን ኣይሃደአን፣ ቤተ ክርስቲያንና ግን ኣይሃደአትን፣ ሃገርና ግን ኣይሃደአን። ሎሚ ናብ ዝኾነ ይኹን ኣእዳውና ምውጥዋጥ ንግደፎ እዩ። ከም ዮናስ ናብ ባሕሪ ደርብዩኒ እሞ ማዕበል ክሃድእ እዩ ክንብል እግዚኣብሔር ይርድኣና። ኣብ መጀመርያ ብኸምዚ ከነስተንትን ኢና እሞ ካብቲ ናይ ቁልም መዓልቲ ቅሩብ ደቓይቕ እንተወሰኸ ብትዕግስቲ ተጸበዩኒ ኢለ ሓቲተ ነይረ። ብትዕግስቲ ስለ ዝተጸበኹምኒ ኸኣ ብስምኩም ንኣምላኽ ኣመስግን። እሴተ ጻድቃን ዓስበ ትሑታን ይኽፈልኩም። ሎሚ ተዛረብቲ እምበር ተዛረብቲ ጥራይ ዘይኮናስ ገበርቲ ክንከውን፣ እቲ እንዳገበረ ዝምህር ብፁዕ እዩ ተባሂሉ ኣሎ እሞ፣ ሎሚ ንውሽጥና ምኽንያት ነውጺ ዘይኮነስ ንውሽጥና ምኽንያት ሰላም፣ ንሓዳርና ምኽንያት ሰላም፣ ንደቅናን ንገዛናን ምኽንያት ሰላም፣ ንሕብረተሰብናን ንህዝብናን ምኽንያት ሰላም፣ ንቤተ ክርስቲያንናን ንሃገርናን ምኽንያት ሰላም ክንከውን ምሕረት እግዚኣብሔር ኣምላኽናን ጸሎት ኩሎም ቅዱሳን ኣቦታትናን ምስ ኩላህና ይኹን። ኣብ ግዜ ጾምኩም ስራሕኩም ኢኹም ትገብሩ ዘለኹም ዘይኮነስ፣ ከም ፍቓድ ኣምላኽ ስለ ዝጸለኹምን ብትሑት መንፈስ ብንስሓን ስለ ዝጸለኹምን፣ ጸሎትኩም ንሰብ ነነዌ ከም ዝተቐበለልኩም፣ ጸሎትኩም ተቐቢለኩም እየ። ኣብ ኩሉ መከራኹም ናብ ባሕሪ እንተተደርበኹም፣ ቦታ ኣዳልየልኩም እየ ዝብል ተስፋን ምሕረትን ክበና ናይ እግዚኣብሔር ቅዱስ ፍቓድ ይኹነልና። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ንሕና እንተለና፣ እግዚኣብሔር ከኣ እንተፈቐዶ፣ ኣብ ዝመጽእ ኣገልግሎትና ትንቢት ዮናስ ምዕራፍ 2 ኢና ክንርኢ። ክሳብ ሽዑ ሰላም እግዚኣብሔር ኣብ ውሽጥኹም፣ ሰላም እግዚኣብሔር ኣብ ውሽጥና፣ ሰላም እግዚኣብሔር ኣብ ሓዳርናን ኣብ ደቅናን ኣብ ገዛናን፣ ሰላም ኣብ ቤተ ክርስቲያንና፣ ሰላም ኣብ ሃገርናን ኣብ ዓለምናን ክኸውን እግዚኣብሔር ንልብና ይርታዕ። ስለ ቃላቱ እግዚኣብሔር ዝተመስገነ ይኹን።